እዙይ ሬዲዮ ኤረና ድምጽ ራዲዮ ኤረና ዕለታዊ ዜና መንግስቲ ኢትዮጵያ በሓያሎ ሃገራት ዝርከብ ኤምባሲታቱ ከዓጹ ከም ዝኾነ ፍሊጡ ሚኒስትር ጉዳያት ወጻእቲ ሃገር ሰሙናዊ ኣብ ዝህቦ ጋዜጣዊ መግለጺ ብዝሃቦ ቃል መሰረት ኢትዮጵያ ካብ ዝግባእን ልዕሊ ዝበዝሖም ኤምባሲታትን ቆንስላዊ ጉዳያትን ኣብ ሓያሎ ሃገራት ዓለም ኣዋፊራ ዘይድልዩ ወጻኢታት ተባኽናላ ኢሉ ወሃብ ቃል ዲና ሙፍቲ ሚኒስትር ጉዳያት ወጻኢ ቁጽሪ ናይዞም ኣብ መላእ ዓለም ዝርከቡ ወከልቲ ንምንካይ መጽናዕቲ ተጻፊፉ ከም ዘሎ ሓቢሩ ከምዚ ዝከር ቀዳማይ ሚኒስተር ሃገር ቅድሚ ሒደት ኣዋርሕ ንኣባላት ባይቶ ዘስምዑ መደረ ኢትዮጵያ ዋፊራቶም ዘላ ዲፕሎማስያውያን ልኡኻት ካብ ዓቐን ላዕሊ በዚሖም ስለ ዘለው ቁጽሪ ኣምባሳደራታ ብውሕዱ ናብ 30 ክወርዱ ኣለዎም ኢሉ እዩ ሚኒስትር ጉዳያት ወጻኢ ኢትዮጵያ መግለጺኡ ቀንዲ ምኽንያት ምንካይ ኣምባሳደራትን ሰራሕተኛታት ኤምባስን ወጻኢታት ንምቕናስ ምዃኑ ሓቢሩ በመሰረት ዝወጸ መግለጺ ኣብ ዝተፈላለያ ከተማታት ሕቡራት መንግስታት ኣሜሪካ ዝነበሩ ቆንስላዊ ጉዳያት ተዓጽዮም ኣብ ዋሽንግተን ዲሲ ኤምባሲ ኣብ ኒውዮርክ ወኪል ኣብ ሕቡራት ሃገራት ጥራይ ክተርፍዮም በተመሳሳሊ ኣብ ቻይና እውን ኣብ ከተማ ቤይጂንግ ዝርከብ ኤምባሲ ጥራይ ተሪፉ ኣብ ካልኦት ግዝኣታት ዝነበሩ ወከልቲ ኩሎም ስርሖም ደው ከብሉ እዮም ሱዳን መሰጋገር መንግስቲ ዕድሚኡ ዘብቅዓሉ ኣብ 2024 ሓፈሻዊ ምርጫ ከተካይድ ከም ዝኾነት መንግስቲ ሃገር ኣፍሊጡ ገለ ካብቶም መሰጋገር መንግስቲ ቂሞም ዘለዉ ሰበስልጣናት ድሮ ሓላፍነት ወሲዶም ኮሚሽን ምርጫን ቅጥዕታትን ሕጋጋትን ምርጫ ንምስራት ይዘራረቡ ከም ዘለዉ ተገሊጹ በመሰረት ኣብ ጁባ ብኩሎም ወገናት ዝተፈረመ ቅዋማዊ ሕጋጋት መሰጋገር መንግስቲ ናጻ ኮሚሽን ምርጫ ከቕውም ስልጣን ተዋሂብዎ እዩ ሓያሎ ሃገራት ምዕራብ ነዚ ውሳኔ ብሓጎስ ምቕባልን ብምግላጽ መምረፂ ነቑጣታት ኣብ ምምራፅን ምትካልን ምምዝጋብ ኣድመፅን ካልእ ንምርጫ ኣብ ዘሳልጡ ጉዳያት ደገፍ ክገብራ ቅሩባት ምዃነን ሓቢረን ዓቃብ ሰላም ሕብረት ኣፍሪቃ ኣብ ሶማል ናይቶም ኣብ ከተማ ጎልወይን ዝተቐትሉ 7 ሰላማውያን ሰባት ሙሉእ ሓላፍነት ወሲዱ ኣብ ውሽጢ እቲ ዓቃብ ሰላም ተሓቂፎም ንመንግስቲ ሶማል ዝድግፉ ካብ ዘለው ሰራዊት ዩጋንዳ ኣብ ሓለዋ ኣብ ዝነበሩሉ እዋን ኣባላት ኣሸባብ ብዝገበርዎ ናይ ድብያ መጥቃዕቲ እቲ ውግእ ጀሚሩ ኣብቲ ጋጣሚ ዝተቐትሉ 7 ሰላማውያን ሰባት ዓቃብ ሰላም ሕብረት ኣፍሪቃ ኣባላት ኣሸባብ እዮም ብምባል ክማጎት ጸኒሑ እንተኾነ ብዝሓለፈ መዓልታት ኣብ ዘውፅኦ መግለጺ ኣፈናዊ ናይ ዝተኻየደ መጽናዕቲ ከም ዝሕብሮ እቶም ሰባት ኣባላት ኣሸባብ ኣይነበሩን ክብል ተኣሚኑ ድሕሪ ፍጻሜ ላዕለዎት ሰበስልጣን ሶማልን ኮሚሽን ሕብረት ኣፍሪቃን ዝርከብዋ 7 ኣባላት ኮሚቴ ብምቋም መርመራ ክካየድ ይጸኒሑ ብሰንኪ እዚ ኣብ ልዕሊ 7 ሰላማውያን ሰባት ዘጋጠመ ሓደጋ ኣብ ልዕሊ ሰራዊት ዩጋንዳ እምነት ጎዲሉሉ ዘሎ እዋን ንሰራዊት ዩጋንዳ ኣብ ሶማል ን3 እብረ ዝመርሐ ሜጀር ጀነራል ብሕማም ከም ዝሞተ ተገሊጹ በመንግስቲ ሶማል ኣምበሳ ሞቃዲሾ ተባሂሉ ዝፍለጥ ዩጋንዳዊ ሜጀር ጀነራል ፖል ሎግ ንኽልተ ኣዋርሕ ሓሚሙ ኣብ ሆስፒታላት ካምፓላ ክእለ ከም ዝጸንሐ ተገሊጹ ሜጀር ጀነራል ፖል ኣብ 2011-12 ኣብ ሶማል ኣንጻር ኣሸባብ ኣብ ዝካየድ ዝነበረ ጽዑቕ ኩናት ብመሪሕነት ደረጃ ብምግልጋል ንዝበዝሐ ክፋል ሶማል ካብ ኣሸባብ ናጻ ዘውፅእ መራሒ ተባሂሉ ዝፍለጥ ዜና ኣብዚ ይፍጸም እዙይ ሬዲዮ ኤረና ድምጽ ራዲዮ ኤረና ጨና ኣዳም ኣብ ራዲዮ ኤረና ጽዑቕ ይህን ብዘልዮ ተኣፋፊ ጉዳይ ምስ ክልተ መንግስታዊ ትካላት ጀርመን ርክብ ቀኒና ኣብቲ ሰብ ጉዳይ ንምሕጋዝ ፍጹም መምለጢ ብዘይብሉ መንገዲ ተሳታፍነት ክህልወኒ ዘገደደ ኩነታት ሰብ ጉዳይ ምልከት ቋንቋ ስለዘይብሎምን ትካላትን ቤት ጽሕፈታትን ከመይዓያን ይነጥፋን ስለዘይፈልጡን ዓብ ሽግርን ንነፍስ ወከፍ ስጉምን ኣተሓሕዛ ጉዳይን ንድሕሪት ዝመልስን ግዜ ዝበልዕን ኣብ ርእሱ ምንባሩ ካብቲ ክሰልጠሉ ወይ እውን ክውድኣሉ ዝግብኦ ግዜን ላዕሊ ኣህላኽን መዓልታዊ ንዓቕልኻ ፈታነን ነይሩ ሰብ ጉዳይ ፍጹም ከመዓልካውን ከባህል ዝኽእል ፍረ ቋንቋ ጀርመን ሲትረፍ ብቋንቋ እንግሊዘኛውን ነዛ ሓገዝ እትሕትት ቃል ዘይመልኩ ተቐማጦ ኤሮጳ እዮም እቲ ካብ ኤርትራ ዝመፀን ሙሉእ ስርዓተ ትምህርቲ እተኸታተለን ትምህርቱ ዝወደአን ሰብ ከመይሉ ንሓገዝ እትኸውን
ክኣል ቋንቋ እንግሊዝኛ ኣይክእልን እዩ ዝብል ሕቶ ኣነውን ናባኹም ደርቤ ክሓልፎየ ስለዚ እቲ ጉዳይ ካብ ምስላጥ ሓላፍነት ምውሳድ ተቐይሩ ነፍስ ወከፍ ስጉምትን ንጥፈታትን ኣብ ምክያድ ግድን ሙሉእ ብምሉእ ክህሉን ክገብሮን ነይሩኒ ኣብ ጎንና እንተስ ብሓደጋ እንተስ ብባህርያዊ ነገር ንስንክልና እተቃልዑ ወገናት ኣለውና እንተኾነ ኣነ ካብ ተመክሮይ መብዛሕትኦም እዞም ነዚ ናይ ህይወት ፈተና ዝተቃልዑ ኣሕዋትን ሓትን ኣዝዮም በላሕትን ንኹነታቶም ዝብድህ ተዓጻጻፊ ሜላታትን ምልከት ምባሃልን ዝመለኹ ብብልሖም ኣዝዮም ዘቕንኡን ዘገርሙን እዮም ኣብ ህይወት ኤርትራውያን ስደተኛታት ኤሮጳ ብፍላይቶም ኣብ ዘን ዝሓለፋ 5 ዓመታት ናብ ኤሮጳ ዝተሰደዱ ዝረአ ጉድለት ርእሰ ተኣማንነትን ካብ ደቀባትን መዓልታዊ ኣብ ዝረኻ ዘለዉ ጎረባብትን መሳርሕትን ዝህድም እቲ ዓብ ፀገም መረዳድኢ ቋንቋ ዘይምምዕባል ወይ ዘይምምላኽ እዩ ርግፂኡ ቋንቋ ምምላኽ ቀሊል ኣይኮነን ብሓደ ለይቲ ዝብፅሕ ንጥፈታት እውን ኣይኮነን ብፍላይ እኳ ካብቲ ኣእምሮኻ ብንጥፈትን ቅልጣፈን ነገራት ክመልከሉ ዝኽእል ዕድሜ ሓሊፍካ ምስ ተሰደድካ ብዘይክእውን ብመዓትን ዘሰንብድን ናይ ህይወት ፈተነን ሕልኽላኻትን ስነ ኣእምሮዊ በሰላ ጉዕዞ ስደትን ዝተሃሰኻ ምስ እትኸውን ቋንቋ ባዕድ ሲትረፍ ርግኣተ ኣእምሮኻ እውን ክትመልኽ ዝከኣል ኣይኮነን እንትኾነ እቲ ስደት ካብ ሃለወ እቲ መሪፅካዮን ኣብ ዓዲ ጓና ምንባር ዝገድድ ኩነታት ምስ ተፈጥረ ንስኻኸ ነተሓድሽ ከይድን ህይወትን ክትመልኮን ክትወሃሃዶን ዕለታዊ ህይወትካ ክቐልልን እንታይ ተበግሶ ትወስድ ኣለኻ ዝብል ሕቶ ብዘይተጉልባነት ክንምልሶን ክንዘራረበሉን የድልየናዩ ግዚኡ ድማ ሕጂኡ ምክንያቱ መዓልታዊ ህይወትና ብዕንቅፋትን ሕልኽላኻትን ይመልኦ ኣሎ ብዘይካዚ እውን ምንጭ ኩሉ ፀቕጢ ብሕታውነትን ተነፅሎን ጭንቀትን ኤርትራውያን ስደተኛታት ናይ ምባሃል ዓቕምን ሓሳብካ ክትገልጽ ካብ ዘይምኽኣልን ይዝነቅል ጻዕዱ ካብኡ ናብኡ ጀርመናውያን ርጉማት የሚና ንሰምዕ ከምኦም ዝበሃሉ ከመይልኪ ዝደለኽዮን ዝሓተትክዮን ተግብርዮም ኣለኺ ትብል ዘረባ ብተደጋጋሚ ካብ ሰብ ጉዳይ ትቐርበለይ ዝቕናየት ሕቶያ ድሌቲ ኣይኮንኩን ዘግብሮም ዘለኹ ወይ እግዝኡንን ዘይሕጋዊ ነገራትን ኣይኮኑን ዝገብሩለይ ዘለዉ እቲ ክወሃብ ዝግብኦ ኣገልግሎት እዮም ዝውና ዘለዉ ከማልኦ ዘለንን ነገራት ኣማሊእ ምስ መጻኩም ብወገኖም ንዘለዮም ዘሳልጥዎ ዘለዉ እንታይ ደሊናን ስለምንታይን ንዕኡ ዘሰኒ መረጋገፂ ምስ ቀረብኩሎም ናቶም ሃልክውን ይዝቐልል ኣቐዲመ ገይረዮ ክመፅእ ዝግባኣኒ ከይገበርክዎ መሳይ ሸንኮለል እንተዘብሎምን ግዚኦም ኣብዘይ ዕማሞምን ኣብዘይ ስርሖምን ክወስደሎም ምዝፍትን ብዛዕባ እቲ ዘምፃኒ ጉዳይ ሓበሬታ ምዝጎድለንን ክሰምዑን ጥራይ ዘይኮነ ክሕግዙን እውን ክሽገሩ እዮም ኣብ ርእሲኡ ዘምፃካ ብዝተኽእለካ ብፅፉፍ ከተረድእ ትኽእል ኢኻ ወላ ከምቲ ድክዕን ፅፉፍን ዝኾነ ክኸውን ዝግብኦን ናይ ቋንቋ ምልከታ ይሃለኻ ዝከኣለካን ቁርጡን መንገዲ ተኸቲልካ ሓሳብካ ክትገልጽ ምስ ፈተንካ ኣቓልቦኦምን ተገዳስነቶምን ኢኻ ትገዝእ ናባና እንዶ ንገምጥሎ ሓደ ዘይወዳ ዓድና ብቋንቋታትና ወላ ደርገፍ ክፍ እናብል እንተዝዛረበና ንሓሳቡን እናመላእና መተባብዕናዮን ክንሕግዞም ተጋህናን ነርና ሓሳቢ ገለጽ ኩሎም ብፍላይ ግን እታ ጻዕዱ ርጉማት እዮም ወይ እውን ጀርመናውያን ርጉማት እዮም ሆላንዳውያን ርጉማት እዮም ኖርዌጃውያን ርጉማት እዮም እትብል ዘረባ ብዙሕ ሰከፈትኒ ካብ ሓያሎ ኤርትራውያን
ወላውን ካብቶም ኣብዚ ደቂ ደቆም ክሳብ ዝሪኡ ዝሰረቱውን እትደጋግም ዘረባያ ካብ ሓቂ ኸያደምና ድማ ካብ መብዛሕትኡ ንሃገራት ኤውሮጳ ዝቕንዕ ስደተኛ እቲ ኤርትራዊ ስደተኛ ኩፍት ባህሪ ዘይርእን ፋሕተርተር ዘይብልን ክወሃሃድ ነዊሕ ዝወስደሉን ኣብ ዝኣተዋ ሃገር ወይ ከተማ ናቱ ደሴት ፈጢሩ ዙርያኡ ምስ ደቂ ዓዱ ጥራይ ዝገበረ ምዃኑ እዩ ኣብ ማዕከናት ዜናታት እዘን ሃገራት ከይተረፈ ዝዝረበሉ እዛ ርእስቲ ክንመያየጠላ መታን ድማ ወላ እኳ ኣብ ዕለታዊ መገሻን ምስላጥ ጉዳያትን ንደቀቕቲ ንጥፈታት ሓገዘይ ዝደልዩ ምዃኖምን ዝፈጠረለይ ድኻምን ፀቕጥን ሓደ እዋን እውን ኣብ ባሰጫዊ ተረኽቦታትን ቀናይ ኣፍኩሰን ልዝቢለን ነዛ ትስዕብ ናይ ኔልሰን ማንዴላ ዘረባ ጠቒሴ ንዕላልን ምባሃሃልን ብዛዕባ እዚ ጉዳይ ዓደምክዎም ንሓደ ሰብ ክርድኦ ብዝኽእል ቋንቋ እንተተዛሪብካዮ ናብ ሓንጎል ይኣቱ ብቋንቋኡ እንተተዛሪብካዮ ግዳ ኣብ ልቡ ይዝኣቱ ኢሉ ነይሩ ኔልሰን ማንዴላ በልክዎም እሞ ሓሳብና ከነፈስስ ጀመርና ኣብ ዕላልና ድማ ኤርትራውያን ምስ ውሁብ ናይ ስደትን ገልጠምጠምን ኩነታትና ስለምንታይ ቋንቋን ሕግን ዝኣተናዮ ዓዲ ኣብ ምምላኽ ድኹማት ንኸውን ኣሎና ኣብ ምድሪ ስደትና ምስ መጻእና ህይወትና ክቐልልን ብርእሰ ተኣማንነት ገሌስ ንኣምራዊ ዕረፍቲ ህይወትና ክንመርሕ ምእንቲ ቀዳምነታትና እንታዮም ክኾኑ ዘለዎምን ዝግብኦምን ቀዳምነታትና ንገብር ኣለና ዲና ንባህልን ልምድን ሃይማኖታውን ማሕበራውን ወግዕታት ምበቆላዊ ዓድና ልዕልቲ ኣብ ቤትናን ዑናናን ከለና ኣብዚ ብዘይ ዕረፍቲ ክንመልኮን ብስርዓቱ ክንነብር ኢና ንርአ ኣብቲ ዘየለናሉ ነቲ ዘየለናሉ ሕግን ባህልን ልዕሉ ንቡር ናብ ኣኽራርነት ብዝኸደ ባህላውን ሃይማኖታውን ወግዒ ንነብሮን ንላበሶን ምስቲ ዘለናዮ ሃዋሁ ዝኸይድ ናይ ናብራ ብልሓት ናይቲ ዝመጻእናሉ ሃገር ማሕበራዊ ልምድታትን ቋንቋ ብዓቢኡን ከይመለኽና ዓለምና ኣብታ መዕረፊት ክፍልና ምስ ቴሌቪዥንና ሃኒፅና ስለምንታይ ንነብር ምንባር እዚ ዘለናዮ ሕብረተሰባት ከምኡ ስለ ዘይጠልብ ድማ ኣብ ዝወፃእናዮ ምስ ዘይንፈልጦ ልምድታትን ስርዓታትን እቲ ሃገር ክንራፅም ምስ ክእለትና ከም ልሙሳት ምስ ጉልበትና ከም ተበለፅትን ሰኸምን ኮይና ብሕማቕ ዓይኒ ስለምንታይ ንጥመት ዝብሉን ካልኦትን ኣርእስታት ኣልዒልና ሰፊሕ ዘተና ሰብ ብኩለንትናዊ ኣካውንኡ ንነፍሱ ዘኽብራ ባዕልዩ ቅድሚ ካልኦት ከኽብሩኻን ከምቲ ትደልዮ ክሪእኻ ክደሊ ምሕሳብን ነፍስኻ ዝግባእ ኽብሪ ክትረክብ ምምናይን እንታይ ኣውፊርካላ ከመይ ሃኒፅካያ ምርኣይ ኣገዳሲ እዩ ዝሃብካኒ ማለት ዘረኣኻኒ ወይ እውን በትን ነፍስኻ ዝሸጥካለይ ገይረየ ዝሕዘካ ዝብል ምስላ ምዕራብ ኣሎ ኣብ ዝኾነ ቦታ ጥዑምን ሕሱምን ሰብ ኣሎ ኣብ ኤውሮጳ ሕሱማትን ድጉማትን ሰባት የለውን ኣይኮነን ኣብ ዝኾነ ሕብረተሰብ ሓጋዝ ዘሎ በዳሊ እውን ኣሎ ከምቲ ብሕብረተሰብና ዘሎ ጥዑምን ሕሱምን ሰብ ኣብ ፍቐዱ ኣሎ ብወገንና ዘሎ ጉድለታትን ክንገብሮ ዝግባአና ነገራትን እናዘንጋዕና ግና ንኻልኦት ምውንጃልን ናብቲ ክንመሃረሉ ዝግባአና ነገራት ከይንቐርብን ከይንሳተፍን ምሕላና ተመሊሱ ሙሉእ ህይወትና ዝሃርመና በትሪ ሙጉዳል ርእሰ ተኣማንነትን ድሕረትን ኣብ ምድላዊና ንነጥፍ ዘለና ሞ ቅድሚ ናይ ካልኦት ሓቦን ሓልየቱን ምጽባይ እስከ ንሕና ባዕልና ንነፍስና ሓቦ ስኒቕና ንቕድሚት ንድፋያ ሓልየታ እንተሎና ድማ ዘድልያን ቀዳምነታታን ክትፈልጥን ንዕኡ ክትዓይን
نحجزا اتقداميتي نابزي اتوسدنا من قد دما بعقمخا نقوري بيتكا كما علكا ختبلكا اتخيل قوانقوانا مملخ ممواتيا دراماتات درفتات اتفلاليو علاماتات زلوهم مدبات تقرنيا اب يوتيوب كزانينان كحبرنا نمبر هيوتنا اين كبرو هيوتنا سلازي كونه اتي هيوت ننقهو مستمسؤو ان نبر زلونا جرمناوي ويدما هولنداويو كبرت خاتلتنا نايلو متحستو ازي تكتاتل وتصنحكم ينيرو أبز متصومن بخال أرستخن راخبينا مسوخ متصنحكو ويني سليماني سنايقنا